ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እግዚኣብሔር ይመስገን። ብምቕጻል እምበኣር ንኣምላኽ ኣቦኻ ፍለጦ ብዝብል ኣርእስቲ ንኣምላኽና ክንፈልጦ ዝእዝዘና ካብ ቀዳማይ ዜና መዋእል ምዕራፍ 28 ብምሉኡ፣ ብፍላይ ግና ካብ ፍቕዲ 1 ክሳዕ 10 ዘሎ። ኣብ ፍቕዲ 9 ኣብዚ ቀዳማይ ዜና መዋእል ምዕራፍ 28 ቁጽሪ 9፣ ኣታ ወደይ ሰሎሞን ድማ ነቲ ኣምላኽ ኣቦኻ ፍለጦ፣ ብፍጹም ልብን ብፍታው ነፍስን ከኣ ኣገልግሎ። እግዚኣብሔር ንኹሉ ልብታት ይመራምሮ፣ ንኹሉ ምኽሪ ሓሳባት ድማ ይፈልጦ እዩ እሞ፣ እንተ ደሊኻዮስ ክርከበልካ እዩ፣ እንተ ሓደግካዮ ግና ንዘለኣለም ክሓድገካ እዩ ኢልዎ። ዳዊት ኣብቲ ናይ መጨረሽታ ናይ ምስንባት ዕድሚኡ ንወዱ ከረክቦ ከሎ፣ ነታ መንግስቲ ኣረኪብዎስ ብዛዕባ እታ ክትስራሕ ዘለዋ ቤት መቕደስ ድማ ምኽሪ ወይ ድማ ስእሊ ንድፊ ናይታ ቤት መቕደስ ከረክቦ ከሎ ዝተዛረቦ ቃል እዩ። እምበኣር ንኣምላኽ ኣቦኻ ፍለጦ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና እሞ እግዚኣብሔር ክምህረና ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ንስኻ ሰብ በእምርኡ መርሚሩ ክበጽሓካ ዘይትኽእል፣ ኣዚኻ ዓብይን ዕብየትካ ዘይተመርማርን፣ መንገድኻ ዘይብጻሕ፣ ፍልጠትካን ዕሙቕ ዝበለ ሓሳብካን ማንም ክበጽሖን ክርድኦን ዘይክእል ክነስኻ፣ በቲ ዝገለጽካልና መጠን፣ በቲ ንሰብ ዝገለጽካሉ መጠን፣ ብቕዱስ ቃልካን ብመንፈስካን ርእስኻ ብዝገለጽካሉ መጠን፣ ሰብ ንዓኻ ፈሊጡ ምሳኻ ክጓዓዝ ከገልግለካ ከም ዝኽእል ካብ ቅዱስ ቃልካ ክትምህረና፣ ሎሚ ንዝሰምዕ ዘበለ ንዓኻ ንኽፈልጥ ሃረርታ ክሕድር በዚ ቅዱስ ቃልካ ክትዛረበና ንጽሊ። እዚ ቅዱስ ቃልካ ኣብቶም ዝሰምዕዎ ኸይዱ ንበረኸትን ንለውጥን ክኸውን እጽሊ ኣለኹ። ብንገብሮ ዘበለ ኩሉ ንስኻ ክበር፣ ብየሱስ ክርስቶስ ስም ኣሜን። ዳዊት ንሰሎሞን ንኣምላኽ ኣቦኻ ፍለጦ ኢልዎ። እዚ ትእዛዝ እዩ። ነቲ ዘይፍለጥ ክብጻሕ ዘይከኣል ኣምላኽሲ፣ ነቲ መንፈስ ብዓይኒ ክትሪኦ ዘይትኽእል ብግብሩ ግና ዝፍለጥ ኣምላኽ፣ ካብ ግዜ ናብ ግዜ፣ ደረጃ ብደረጃ ርእሱ ዝገልጽን ርእሱ ዘፍልጥን ኣምላኽ ክንፈልጦ ዝከኣል ከም ዝኾነ እዩ መጽሓፍ ቅዱስ ዝዛረብ። ብዙሓት ኣማልኽቲ ኣለዉ ኣብዚ ዓለም። ብጀካ እቲ ሓደ ናይ ሓቂ ኣምላኽ ርእሶም ኣማልኽቲ ዝገብሩ፣ ግና ዝወደቑ፣ ስፍራ ኣምላኽ ክወስዱ ዝደልዩ ኣጋንንቲ፣ ንሰብ ከፍርህዎ፣ ከንበርክኽዎ እሞ ክግዝኦም ዝገብሩ፣ ዘይኣማልኽቲ ክነሶም ርእሶም ከም ኣምላኽ ዘርእዩ፣ ነቲ ድኹም ሰብ፣ ዓቕሙ ሒደት ዝኾነ፣ ብዝተፈላለየ መንገዲ፣ ብፍርሃት፣ ብዝተፈላለየ ራእይ፣ ብሕልሚ፣ እዚ እንተዘይገቢርካለይ፣ እዚ እንተዘይተኣዚዝካኒ እናበሉ ዘጨንቑ፣ ዘንበርክኹ፣ ብዘይካ እቲ ሓደ ናይ ሓቂ ኣምላኽ ርእሶም ኣማልኽቲ ዝገብሩ ኣብ ምድሪ መሊኦም ኣለዉ። ኣምላኽ ሓቂ ግን ሓደ እዩ። እዚ ኣምላኽ ሓቂ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ብናይ ብሉይ ኪዳን እንተኸድና፣ ብናይ ሓድሽ ኪዳን እንተኸድና፣ ኣምላኽ ኣቦ ጎይታና የሱስ ክርስቶስ ክንፈልጦ ዝከኣል እዩ። ከመይ ጌርና ንፈልጦ? ክንፈልጦ ተጸዊዕና ኣለና። ንኣምላኽ እንተዘይፈሊጥናዮኸ? ርእሶም ባዕላቶም ከም ኣምላኽ ገይሮም ዘርእዩ ዘንበርክኹና ኣማልኽቲ ኣብ ዙርያና ብዙሓት ኣለዉ። ርኹሳት መናፍስቲ፣ ናይ ሸይጣን ልኡኻት፣ መልክዖም ለዊጦም ርእሶም ንኣምላኽ ኣምሲሎም መልኣኽ ብርሃን መሲሎም ዘዳናግሩ ንሳቶም ይገዝኡና። ንኣምላኽ ዘይምፍላጥ ዘምፅኦ ሳዕቤን ኣብ መፅሓፍ ቅዱስ ክንሪኦ ከለና ብዙሕን ከቢድን እዩ። ደቂ እስራኤል ንኣምላኽ ክፈልጥዎ ተፀዊዖም፣ ክንዲ ንኣምላኽ ካብ ግዜ ናብ ግዜ ክፈልጥዎ ዝጋደሉ ግና ብቓሉ ክንዲ ዝፈልጥዎ፣ ብመንፈሱ ክንዲ ዝግዝእዎ፣ ንድምፁ እናሰምዑ ድማ ክንዲ ዝፈርህዎ ስለ ዘይተገዝእዎ ንኻልኦት ኣማልኽቲ ንጣዖታት ክፈርሁ ኣሕሊፉ ክህቦም ከሎ ንርኢ። ንኣምላኽ ዘይምፍላጥ ሳዕቤን ኣለዎ። መጀመርያ በቲ ሳዕቤን ክጅምር። ኣብ ትንቢት ኢሳይያስ ምዕራፍ 40 ንኣብነት ንኣምላኽ ዘይምፍላጥ ዘምፅኦ ሳዕቤን እግዚኣብሔር ንያዕቆብ ክዛረቦ ከሎ እንታይ ኢልዎ? እንታይ ኢልዎ? ነንብቦ እስከ። ኣብ ኢሳይያስ፣ ትንቢት ኢሳይያስ ምዕራፍ 40 ይብል ኣለኹ። ኣብ ትንቢት ኢሳይያስ ምዕራፍ 40 እዚ ቃል እዚ ተጻሒፉ ኣሎ። ከምዚ ድማ ይብል ኣብ ምዕራፍ 40 ቁጽሪ 27፣ ኣታ ያዕቆብ ከመይ ደኣ ከምዚ ትብል? ኣታ እስራኤልሲ ከመይ ኢልካ ኢኻ መንገደይ ካብ እግዚኣብሔር ሕብእቲ እያ ኣይርእየንን እዩ ዘሎ? እዛ ዝኸዳ መንገዲ ሲ ኣይተገልጸትሉን። ኣበይ ከም ዘለኹስ ኣይርእየንን እዩ ዘሎ። መንገደይ ካብ እግዚኣብሔር ሕብእቲ እያ፣ ፍርደይ ከዓ ካብ ኣምላኽ ሓሊፉ እዩ። እግዚኣብሔር ፍትሒ ከውፃለይ ተጸብየስ እንድዒ ብዛዕባ ጉዳየሲ ሓሊፉ ይመስለኒ፣ ረሲዕኒ ይመስለኒ ኢልካ ትዛረብ። እቲ ንወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ኣምላኽ ከም ዝኾነ፣ ከም ዘይደክም፣ ከም ዘይሕለል፣ ኣእምርኡ ከም ዘይምርመር ኣይትፈልጥን ዶ? ኣይሰማዕካን ዶ ኸ ኢኻ? ንድኹም ሓይሊ ይህብ፣ ንስኑፍ ከዓ ብርታዕ ይውስኽ። ኣጉባዝ ይደኽሙ ይሕለሉ፣ ኣባፅሕ ከዓ ሰንከልከል ኢሎም ይወድቁ። እቶም ንእግዚኣብሔር ጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን ኢልዎ። ንኣምላኽ ዘይምፍላጡ ምስ እግዚኣብሔር፣ ንእግዚኣብሔር ተጸብዩ፣ እግዚኣብሔር ዝረስዖ፣ እግዚኣብሔር ዘይርእዮ ዘሎ ዝመስሎ፣ መንነቱ እግዚኣብሔር መን ምዃኑ ከፍልጦ ኣብዚ ንያዕቆብ ንርኢ። ኣብ ቅድሚኡ ዘሎ ጽሑፋት ተርኢናዮ፣ ዕብየቱ ንኽነግር ካብ ቁጽሪ 12 ክሳብ 26 ተዛሪቡ ኣሎ። ብድሕሪኡ 41 ክሳብ 57 ምዕራፍ እንተ ደኣ ኢሳይያስ ኣንቢብናዮ፣ እግዚኣብሔር ንደቂ እስራኤል እቲ ክፈልጥዎ ዝግባእ እሞ ዝሰሓትዎ መንነቱ ከፍልጦም፣ ባህርያቱ ከፍልጦም ኢና ንርኢ። ንኣምላኽ ዘይምፍላጥ ካልእ ኣብ መዝሙረ ዳዊት 77 እንተርኢና፣ ኣብኡ ዘሎ ኣሳፍ ዝበሃል እግዚኣብሔር መልሲ ምስ ደንጎዮ፣ ኣብ ህይወቱ ሕቶ ምስ ገጠሞ፣ እግዚኣብሔር ዘይሰምዕ፣ ምሕረቱ ድማ ብኹራ ዝዓፀዎ እሞ ሓንሳእ ምስ ደርበዮ ዘይምለሶ ክሳዕ ዝመስሎ ክጭነቕ ከሎ ንርኢ። መርሚሩ፣ መርሚሩ፣ መርሚሩ ግን እግዚኣብሔር ከምቲ ንሱ ዝሓስቦ ከም ዘይኮነ፣ እኳ ደኣ ፍልይ ዝበለ ኣምላኽ ምዃኑ ፈሊጡ ንኣምላኽ ከድንቕ ከሎ ኢና ንርኢ። መዝሙረ ዳዊት ይብል ኣለኹ፣ ምዕራፍ 77። ተጠንቂቁም ስምዕዎ እሞ ንኣምላኽ ዘይምፍላጡ ከጉረምርም ዝገበሮ ምኽንያት ኣብኡ ተጻሒፉ ኣሎ። ከምዚ ድማ ይብል፣ 77 ካብ 1 ስጋዕ 14 ወይ 15 ዘሎ ከንብቦ። ድምፀይ ናብ ኣምላኽ ኣልዒለ እዊ፣ ድምፀይ ናብ ኣምላኽ የልዕል ኣለኹ፣ ንሱ እውን ይሰምዓኒ ኢሉ። እዚ ዳሕራይ ምስ ሰምዖ ተዛረቦ እዩ። ቅድሚኡ ዝነበሩ ሃለዋት ክገልጽ ከሎ ግን እንታይ ኢሉ? ብመዓልቲ ጸበባይ ንእግዚኣብሔር ደለኽዎ። ጽብብ ምስ በሎሲ ኣታ እግዚኣብሔር ኢሉ ደልይዎ። ብለይቲ ኢደይ ተዘርግሐት ኣይሰልከየትን ከዓ ነፍሰይ ምጽንናዕ ኣበየት። ንኣምላኽ እዝክሮን እቑዝምን ኣለኹ። ኣስተንትን፣ መንፈሰይ ከኣ ይሕለል ኣሎ። ንዒንተይ ቆላሕላሕ ተብለን። እሽገር ምዝራብ እውን እስእን ኣለኹ። ናይ ቀደም መዓልታት፣ ናይ ጥንቲ ዓመታት እዝክር ኣለኹ። ብለይቲ ንበገናይ እሓስብ፣ ምስ ልበይ ኣስተንትን ኣለኹ። መንፈሰይ እውን ይምርምር ኣሎ። እስከ ብዛዕባ እግዚኣብሔር ክምርምር። ከመይ እዚ እግዚኣብሔር ክሳዕ ክንድዚ ዝድንጉየኒ? ኣብ ጸበባይ ቀልጢፉ ዘይምርድኡ እንታይ እዩ? ገጹ ድዩ ከዊልለይ ኮይኑ ንሓዋሩ? እግዚኣብሔርስ ንዘለኣለም ዶ ይድርቢ እዩ? ድሕሪ እዚ ኸ ጸግኡ ኣየርእን ድዩ? ጸግኡስ ንዘለኣለም ዶ ፈጺሙ ተወዲኡ እዩ? ተስፍኡ ኸ ንውሉድ ወለዶ ዶ ተሪፉ እዩ ወይ ኣቋሪጹ እዩ? ኣምላኽሲ ሳህሉ ዶ ረሲዕዎ? ንምሕረቱስ ብኹራ ዶ ዓጺዎ እዩ? ምሕረት ድሕሪ የለን፣ ሓንሳእ ብኹራ ዓጺዎ እዩ። ኣነ በልኩ፣ እዚ እዩ ድኻመይ። ድኻም ሰብ እዩ። ንኣምላኽ ዘይምፍላጥ። ሰብ ድኹም እዩ። በቲ ንሱ ዝልክዖ እዩ ንኣምላኽ ዝልክዖ። ኣነ በልኩ፣ እዚ እዩ ድኻመይ። ዓመታት የማነይቲ እቲ ልዑል እዝክር ኣለኹ። እግዚኣብሔር ዘለኣለማዊ እምበኣር። ናይ ቀደም ተኣምራትካ ኸዓ ክሓስብ እየ እሞ፣ ዝገበሮ ተኣምራት ንደቂ ሰባት። ንግብርታት እግዚኣብሔር ክዝክሮ እየ፣ ተግባራቱ ካብ ምሕረቱ ተላዕለ ዝገበሮ። ንብዘሎ ግብርታትካ ድማ ከስተንትኖ፣ ንዕዮኻ እውን ክምርምሮ እየ። ወኣምላኽ መንገድኻ ብቕድስና እዩ። ለካቶም ብንጽህና ብቕድስና ናባኻ ዝመጹሲ ይረኽቡኻ እዮም። ከም ኣምላኽ ዝበለ ዓብዪ ኣምላኽ ከ መን ኣሎ ኢሉ ብዛዕባ እግዚኣብሔር ክግረም ከሎ፣ ድሕሪኡ ተለዊጡ እቲ ነገር። መን ኣሎ? ተኣምራት እትገብር ኣምላኽ ንስኻ ኢኻ። ንሓይልኻ ኣብ ማእከል ኣህዛብ ኣፍለጥካዮ። ህዝብኻ ንውሉድ ያዕቆብን ዮሴፍን ብቕልጽምካ ተበጀኻዮ ኢሉ ንኣምላኽ ከድንቕ ከሎ ንርኢ። ኣብ ዘዳግም ምዕራፍ 4፣ ኣብ ወንጌል ዮሃንስ ምዕራፍ 4 እግዚኣብሔር መንፈስ እዩ። እግዚኣብሔር መንፈስ ምዃኑ እንተ ደኣ ዘይንፈልጥ ኮይና፣ ዝረአ ክንገብር ንግደድ። ኣብ ቅድሜና ወይ ከም ምስሊ ወይ ከም ስእሊ ንኣምላኽ በቲ ንዓና ዝርድኣና ክንገብር ንግደድ። ኣምላኽ ግን ዘይረአ መንፈስ እዩ። ንኣየር ዶ ትስእሎ ኢኻ? ንትንፋስ ከ ዶ ትስእሎ ኢኻ? ኣይሰኣልን እዩ። እምበኣር ከምቲ ኣየር ዘይረአ፣ እግዚኣብሔር ድማ መንፈስ እዩ፣ ኣይረአን። መንፈስን ንፋስን ተመሳሳሊ እዩ። ስለዚ ኣብ ዘዳግም ምዕራፍ 4 እንታይ ኢልዎ? ምስሉ ኣይረኣኻን። ስለዚ እግዚኣብሔር ክዛረበካ ከሎ ስእልን ምስልን ኣይረኣኻን እሞ፣ ስእልን ምስልን ኣብ ምድሪ ብትሪኦ ሰብ ብዝመስል፣ ኣዕዋፍ ብዝመስል፣ ኣብ ባሕሪ ብዘለዉ ብዝመስል፣ ፀሓይ ወርሒ ብዝመስል ብትሪኦም ከይትስእሎም። ሎሚ ኣብ ብዙሕ ጣዖታት ዘምልኹ ወርሒ ይስእሉ፣ ፀሓይ ይስእሉ፣ ሰብ ይስእሉ። ኖ ኢልዎም ኣብ 4ይ ምዕራፍ ካብ ቁፅሪ 8። ከምዚ ኣነ ሎሚ ኣብ ቅድሜኹም ዘንብረልኩም ዘለኹ ኩሉ ሕጊ፣ ከምኡ ቁኑዕ ሕጋጋትን ፍርድታትን ዘለዎ ኸ ኣየናይ ዓቢ ህዝቢ እዩ ኢልዎም ሙሴ። ድሓር እንታይ ኢልዎም? ሓንትስ እቲ ዓይንኻ ዝረኣዮ ነገር ከይትርስዖ፣ ብኹሉ መዓልታት ህይወትካ ድማ ካብ ልብኻ ከይወፅእ ንደቅኻን ንደቂ ደቅኻን ደኣ ከተፍልጦም ንርእስኻ ተጠንቀቕ፣ ነፍስኻ ሓሉ። ነፍስኻ ሓሉ። ኣእምሮኻ ብዝስእሎ ገለ ከይትፈጥር ነፍስኻ ሓሉ ኢልዎም። ሓደ፣ እታ ኣብ ሆሬብ ኣብ ቅድሚ እግዚኣብሔር ኣምላኽካ ዝቖምካላ መዓልቲ፣ እግዚኣብሔር ከኣ እቶም ህዝቢ ኣብ ምድሪ ዝነብሩለን ኩለን መዓልትታትን ምፍርሀይ ምእንቲ ክመሃሩ ንደቆም ድማ ክምህርዎምሲ ቃለይ ከስምዖም ናባይ ኣክቦም ኢሉ ተዛረበኒ። ንስኻትኩም ድማ ቀረብኩም፣ ኣብ እግሪ እቲ ኸረን ከኣ ደው በልኩም። እቲ ኸረን እውን ክሳዕ ማእከል ሰማይ ሓዊ ይነድድ ነበረ፣ ጸልማትን ደመናን ጣቓን ድማ ነበሮ። እግዚኣብሔር ከኣ ካብ ውሽጢ እቲ ሓዊ ተዛረበኩም፣ ድምፂ ዘረብኡ ሰሚዕኩም፣ ድምፂ ጥራይ እምበር መልክዕሲ ከቶ ኣይረአኹም። ኣባጊዐይ ድምፀይ ይሰምዓ እዩ ዝብል፣ ቃለይ ይሰምዓ፣ ካብኡ ተረፈ ስእለይ ይሪኣ ዝብል የለ። መልክዕሲ ከቶ ኣይረአኹምን ብጀካ ድምፂ። እቲ እትገብርዎ ዝኣዘዘኩም ኪዳን 10 ቃላት ድማ ገለጸልኩም። ኣብ ክልተ ጽላት እምኒ ኸኣ ጸሓፎ። እግዚኣብሔር በታ ግዜ እቲኣ ድማ ንዓይ ኣብታ ክትወርስዋ እትኣትውዋ ምድሪ ክትገብርዎ ሕጋጋተይን ፍርድታተይን ክምህረኩም ኣዘዘኒ። በታ እግዚኣብሔር ኣብ ሆሬብ ካብ ማእከል ሓዊ ክዛረበኩም መዓልቲ ገለ መልክዕ እኳ ኣይረአኹምን እሞ ተጠንቂቅኩም ነፍሳትኩም ሓልዉ። ብዝኾነ ምስሊ ብመልክዕ ሰብኣይ ወይ ናይ ሰበይቲ እተወቕረ ምስሊ ብምግባርኩም ከይትባላሸዉ፣ መንፈስኩም ከይባላሽ፣ ኣተሓሳስባኹም ከይባላሽ፣ ከይዝረግ፣ ከይሓምም፣ ኣብ ልዕሊ ምድሪ ናይ ዘሎ ምስሊ ኩሉ እንስሳ ምስሊ፣ መንፈር ዘሎ ኣብ ሰማይ እትነፍር ዑፍ ምስሊ፣ ኣብ ምድሪ ለመም ዝብል ኩሉ ምስሊ፣ ኣብ ትሕቲ ምድሪ ኣብ ማይ ዘሎ ኩሉ ዓሳ፣ ፀሓይ፣ ወርሒ፣ ከዋኽብቲ፣ ኩሎም ሰራዊት ሰማይ ርኢኻ ኣዒንትኻ ንሰማይ ከይተልዕል እሞ ነቶም እግዚኣብሔር ኣምላኽካ ኣብ ትሕቲ ሰማይ ዘለዉ ኩሎም ህዝብታት ዝመቐሎም ናብ ምስጋዶምን ምግልጋሎምን ከይትስሓብ ተሓሎ። ሰለስተ ግዜ ተሓለዉ ኢሉ። ሎሚ ግን ሰብ ኣይሕሎን እዩ። ስእሊ ክገብር ይግደድ። ቃሉ እንተዘይፈሊጥካ ባዕልኻ ብዝሰኣልካዮ ሓደ እግዚኣብሔር ኢሎም ዝሰኣሉልካ ናብኡ ክሰግድ ክትርከብ ኢኻ። ንኣምላኽ ዘይምፍላጥ፣ መንፈስ ምዃኑ ዘይምፍላጥ፣ ብሓቅን ብመንፈስን ክሰግድሉ እዮም። ኣምላኽ መንፈስ እዩ ዝብል። ብውሽጥኻ ኢኻ ንኣምላኽ ትሰግድ። ብሓሳብካ፣ ብሕልናኻ፣ በቲ እተንብቦ ቃል መንነቱ ፈሊጥካ እዩ። ስእሊ ብምግባር ኣይኮነን። ንኣምላኽ ዘይምፍላጥ እምበኣር ስእልን ምስልን ጣዖትን ከተምልኽ ትግደድ ማለት እዩ። ካልእ መዝሙረ ዳዊት 139፣ እግዚኣብሔር ኩሉ ዝፈልጥ፣ ኩሉ ዝኽእል፣ ኣብ ኩሉ ዝርከብ ምዃኑ ዘይምፍላጥ ኣብ ሓደ ተወሰነ ቦታ ከም ዘሎ ጌርካ ትሓፅሮ እሞ ትውሰን። እግዚኣብሔር ግን ሰማይን ምድርን ዝመልአ ምዃኑ ንዳዊት ኣብ መዝሙረ ዳዊት 139 ተገሊጹሉ እዩ። ኣብ ዘሌዋውያን ምዕራፍ 10 እቶም ካህናት ከገልግሉ ናብ ቤተ መቕደስ መጺኦም ንኣምላኽ ብትኽክል ስለ ዘይፈለጥዎ ጋሻ ሓዊ ስለ ዝገበሩ እግዚኣብሔር ቀዚፍዎም። ስለምንታይ? እግዚኣብሔር ቅዱስ እዩ፣ ኣብ ዘይቅረብ ብርሃን ከዓ ዝነብር። ቅድስና እግዚኣብሔር ዘይምፍላጥ ሸብዳዕዳዕ ኢልካ ኣብቲ ሓዊ ዝባላዕ እግዚኣብሔር ርእስኻ ተጥፍእ ማለት እዩ። ንኣምላኽ ዘይምፍላጥ ሓደገኛ እዩ። ስለዚ ብዘበልና ኣቢልና ክንፈልጦ ኣምላኽ ይደሊ። ቅዱስ እዩ እግዚኣብሔር። እምበኣር ኣብ ዘሌዋውያን ምዕራፍ 10፣ ኣብ መጽሓፍ ኢያሱ ምዕራፍ 24 ሓዋዊሶም ጣዖትን እግዚኣብሔርን ከምልኹ ከለዉ ተጠንቀቑ፣ ንሱ ቀናእ ኣምላኽ እዩ፣ ቅዱስ ከ እዩ፣ ኣይትሓዋውስዎ ክብሎም ከሎ ኢያሱ ንርኢ። ንኣምላኽ ዘይምፍላጥ ዘምጽኦ ሳዕቤን ኣዝዩ ከቢድ እዩ። እምበኣር ንኣምላኽ ኣቦኻ ፍለጦ ብብዙሕ መንገዲ፣ ቅዱስ ቃሉ እናንበብካ። ንሙሴ ብኸመይ መንገዲ ተገሊጹ? ስለምንታይ ተጎዲኦም? ስለምንታይ ተዓዊቶም? ስለምንታይ ዳዊት ታቦት እግዚኣብሔር ኣብ ሰረገላ ጸይርዎ ኣቐሚጥዎ ካብ ሓደ ቦታ ናብ ሓደ ቦታ ከየጉዕዞ ከሎ ዑዛ ዝበሃል ነቲ ታቦት እቶም ኣብዑር ሰንከልከል ምስ በሉ ነቲ ታቦት ስለ ዝሓዘ ሞይቱ። ስለምንታይ? ካህናት ክጸርዎ ከም ዝግባእ ኣብ ብሉይ ኪዳን ሰኣን ምፍላጡ። ተጎዲኡ ዶ? እወ ተጎዲኡ፣ ተቐዚፉ። ኣብ መጽሓፍ መሳፍንቲ ምዕራፍ ኣብ መጽሓፍ ሳሙኤል፣ ቀዳማይ መጽሓፍ ሳሙኤል ምዕራፍ 5 እንተ ደኣ ኣንቢብኩሞ፣ ፍልስጤማውያን እቲ ተማሪኹ ዝነበረ ታቦት በቶም ሰረገላታት ገይሮም ናብ ቦትኡ ምስ መለስዎ፣ ቤት ሸመሽ ዝበሃሉ ክዓጽዱ ጸኒሖምሲ ታቦት እግዚኣብሔር ብሰረገላታት ተወጢሑ ኣብ ሰረገላታት ተጻዒኑ ክመጽእ ምስ ረኣይዎ፣ እንታይ ደኣ እዩ እዚ ኢሎም ነቲ ታቦት ኣብ ሳንዱቕ ዝተቐመጠ ክፍስ መሰበልዎ፣ 70 ሰብ ሞይቶም። ዋይ፣ እግዚኣብሔር ቅዱስ እዩ። ብዘይ ቅድስና ሓደ እኳ ንእግዚኣብሔር ክሪኦ ዝኽእል የለን። ንኣምላኽ ዘይምፍላጥ ሓደገኛ እዩ። እምበኣር ንኣምላኽ ኣቦኻ ፍለጦ ኢሉ። ኣምላኽ ብየሱስ ክርስቶስ እዩ ዝግለጽ። ንኣምላኽ ክፈልጦ ዝኽእል ብዘይካ ወዱ የለን። እዚ ኣብ ማቴዎስ ምዕራፍ 11 ተገሊጹ ኣሎ። እንታይ ኢሉ ኣሎ? የሱስ ክርስቶስ ብዛዕባ ምፍላጥ ክዛረብ ከሎ ኣብ ማቴዎስ 11 እዚ ቃል እዚ ተጻሒፉ ኣሎ። እንታይ ይብል መሲልኩም? ማቴዎስ 11 ቁጽሪ 25 ክሳዕ መወዳእታ 30 ኣንብብዎ። ኣብቲ መንጎ ዘሎ እንታይ ይብል? ቁጽሪ 27፣ 28፣ ካብ ኣቦይ ኩሉ ተዋሂቡኒ ኣሎ። ንወዲ ማለት የሱስ ብጀካ ኣቦ ሓደ እኳ ዝፈልጦ የለን። ንየሱስ ክርስቶስ ክትፈልጦ ተደሊኻ ብዘይካ ኣቦ ዝፈልጦ ስለ ዘየለ ኣቦ እዩ ክገልጸልካ ዘለዎ እምበር ባዕልኻ ኣይትረኽቦን ኢኻ። ንወዲ ብዘይካ ኣቦ ዝፈልጦ የልቦን። ነቦኸ? ነቦ ኸዓ ብጀካ ወድን የሱስ ክርስቶስ ማለት እዩ። እቲ ወዲ ክገልጸሉ ዝፈቱን እንተዘይኮይኑ ዝፈልጦ የለን። ወዱ የሱስ ክርስቶስ ክገልጸልካ እንተፈትዩ ጥራይ እዩ ዝግለጸልካ። በዚ ምኽንያት እዚ እዩ ንስኻትኩም ከ መን ትብሉኒ ምስ በለ ኣሕዛብ ብዛዕባይ እንታይ ይብሉ? ይቕሬታ፣ እቶም ኣብ ዙርያይ ዘለዉ ኣይሁድ እዚ ኩሉ እናገበርኩ እንታይ ይብሉ ምስ በለ ገሊኦም ኤልያስ፣ ገሊኦም ሙሴ፣ ገሊኦም ሓደ ካብ ነቢያት ዝብሉኻ ኣይተሳእኑን። ሄሮድስ ከይተረፈ ድማ ዮሃንስ መጥምቕ እቲ ዘሰየፍክዎ ተሲኡ ይብል ብዛዕባኻ ምስ በሎ ንስኻትኩም ከ ደቀ መዛሙርተይ እንታይ ትብሉ ምስ በሎምሲ ጴጥሮስ እንታይ ኢሉ? ንስኻ ክርስቶስ ወዲ ህያው ኣምላኽ ኢኻ ምስ በሎስ ኣድኒቕዎ ድዩ? ኣየድንቖን። እንታይ ኢልዎ? ስማዕ ጴጥሮስ፣ ሰማያዊ ኣቦይ እንተዘይገልጸልካ እዚ ኣይምፈለጥካዮን ኢሉ። እንታይ ኢልዎ? ቁጽሪ 16፣ ስምዖን ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። ንስኻትኩም መን ትብሉኒ ምስ በለ የሱስ ከኣ መሊሱ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማያት ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ። ኣነ ኸኣ እብለካ ኣለኹ፣ ንስኻ ጴጥሮስ ኢኻ፣ ንማሕበረይ ድማ ኣብዚ ከውሒ እዚ ክሃንጻ እየ። ማሕበር ክርስቶስ ኣብቶም ክርስቶስ ርእሱ ዝገለጸሎም እያ እትምስረት እትቀውም እምበር ብሃሰሰ ለባም ኣምላኽ ብዝብልዎ ኢሎም ብዝገበርዎ ኣይትምስረትን። ኣብቶም ርእሱ ዝገለጸሎም ጎይታን ክርስቶስን ዝገብርዎ ኣብ ህይወቶም እዩ ንማሕበሩ ዝስርታ። እቲ ቀዳማይ እምኒ እምበኣር በእማን እያ ትህነጽ እሞ ጴጥሮስ ማለት ንእሽተይ እምኒ ኣብ መሰረት ዝንበር ማለት እዩ እሞ ኣብቲ መቕደስ ናይታ ማሕደር ኣምላኽ መሰረት ክርስቶስ ኮይኑ ብልዕሊ እቲ ክርስቶስ ህያው ዝኾነ ክርስቶስ ንስኻ ክርስቶስ ወዲ ህያው ኣምላኽ ኢኻ ዝበሎ ኣብ በዓል ጴጥሮስን እቶም 12 መሰረት ናይታ ማሕበር ዝኾኑ ኣብ ኤፌሶን ካልኣይ ምዕራፍ ፍቕዲ 19ን 20ን ገሊጽዎ ዘሎ ትምስረት ማለት እዩ። እምበኣር ንጴጥሮስ መን ገሊጹሉ? ሰማያዊ ኣቦ። መን? ንመን? ንክርስቶስ። እግዚኣብሔር ተመስገን ይኹን። እምበኣር ሎሚ ክንፈልጦ ንደሊ ዲና ንኣምላኽ? ብወዱ ብየሱስ ክርስቶስ ኢና ክንበጽሖ ንኽእል። ንየሱስ ተዘይተቐቢልካዮ ክፈልጦ እየ እንተበልካ ብሃሰሰ ለባም ኢኻ ክትከይድ። እምበኣር ባዕልኻ ዝሰኣልካዮ ኣምላኽ ትገብር ማለት እዩ። ወይ ካብ ቅዱስ ቃሉ ወይ ብመንፈስ ቅዱስ እንተዘይተገሊጹልካሲ ባዕልኻ ኣምላኽ ብሰማዒት እዝኒ ብዛዕባ ካልኦት ዝሰኣልዎ ዝበልዎ ክትብል ኢኻ ትነብር። ክትፈልጦ ትደሊ ናብ ቅዱስ ቃሉ ተመለስ። ንየሱስ ክርስቶስ ድማ ከም ግሊ መድሓኒኻ ተቐበሎ። ንኣምላኽ ድማ ርእሱ ክገልጸልካ ለምን። ርእሱ ዝገልጽ ኣምላኽ እዩ። ካብ ግዜ ናብ ግዜ፣ ደረጃ ብደረጃ፣ በብቁሩብ እግዚኣብሔር ይገልጸሎም ነይሩ። ኣምላኽ ኣብ ሓድሽ ኪዳን፣ ኣብ ብሉይ ኪዳን ንሙሴ፣ ንኣብርሃም በቲ ኩሉ ዝኽእል ኣምላኽ ተገሊጹሉ። ንኢዮብ በቲ ኩሉ ዝኽእል ኣምላኽ ተገሊጹሉ። ንሙሴ ኸ ብዘለኹ እየ ዘለኹ ህልው ዘለኣለም ከዓ ተገሊጹሉ። ስሙ ከዓ ኣፍሊጥዎ። ኣብ ዘጸኣት ምዕራፍ 3 እቲ ዘለኹ እየ ዘለኹ ያህዌ ኢልዎ። ኣብ ዘጸኣት 34 ድማ ፍሉይ ኣምላኽ ምስ ሓጢኣት ዘይጽንበር ቅዱስ ስም ከም ዘለዎ ድማ ኣብ ዘጸኣት 34 ገሊጹሉ እዩ። ኣብ ሓድሽ ኪዳን ብወዱ ብየሱስ ክርስቶስ ንዓይ ንዓኻትኩምን ይገልጸልና። እምበኣር ኣምላኽና ዝረአ፣ ዝፍለጥ፣ ዝጠዓም ኣምላኽ እዩ። ርእሱ ይገልጸልካ እሞ ትፈልጦ፣ ናብ ውሽጥኻ ኣትዩ ይልውጠካ እሞ ትጥዕሞ፣ ዝጠዓም ኣምላኽ። ጽሩያት ልቢ ንኣምላኽ ክርእይዎ እዮም ይብል። ብምንታይ ትሪኦ? ብዓይነ ልቦናኻ፣ ኣብ መንፈስካ። እዚ ስጋ እዚ ደኣ እሞ ዝጭበጥ እዩ ዝርኢ እምበር ንኣምላኽ ክርኢ ከመይ ኢሉ ይኾነሉ? ብደሙ ብክርስቶስ የሱስ ልቢ ሰብ ምስ ነጽሐ ሽዑ መንፈስ እግዚኣብሔር ናብ ህይወትና ይመጽእ እሞ ለካ እግዚኣብሔር ሓራ ዝገብር ኣምላኽ፣ ለካ እግዚኣብሔር ሕያዋይ እዩ፣ ለካ እግዚኣብሔር ሰናይ እዩ፣ ለካ እግዚኣብሔር ጥዑም እዩ ትብል ማለት እዩ። ዝረአ ኣምላኽ፣ ዝጠዓም፣ ዝፍለጥ እግዚኣብሔር ተመስገን ይኹን። እግዚኣብሔር ዝፍለጥ፣ ዝጠዓም፣ ዝረአ ኣምላኽ እዩ። በቲ ዝገለጸልካ መጠን እግዚኣብሔር ይመስገን። እምበኣር ኣብ ብሉይ ኪዳን ከምቲ ዝበልክኹም ደረጃ ብደረጃ እናተገልጸ ዝመጸ ኣምላኽ እዩ። ስለዚ ኣብ ወንጌል ዮሃንስ የሱስ ክርስቶስ ብሸውዓተ መንገዲ ተገሊጹ። ኣብ ወንጌል ዮሃንስ ከነንብብ ከለና የሱስ እቲ ብርሃን ዓለም፣ የሱስ እቲ እንጌራ ህይወት፣ የሱስ እቲ ማይ ህይወት፣ ዘየጥሚ መግቢ፣ የሱስ ክርስቶስ እቲ ደገ፣ የሱስ ክርስቶስ እቲ መንገዲ፣ የሱስ ክርስቶስ እቲ ሓቂ፣ የሱስ ክርስቶስ እቲ ትንሳኤን ህይወትን፣ ህይወትን ትንሳኤን ወይ ትንሳኤን ህይወትን፣ የሱስ ክርስቶስ እቲ ናይ ሓቂ ጉንዲ ወይኒ ርእሱ ይገልጸልካ። በዚ ኩሉ እግዚኣብሔር ተመስገን ይኹን። እምበኣር ንኣምላኽ ክንፈልጦ ሰለስተ ነገር፣ መንነቱ፣ ባህርያቱ፣ ግብርታቱ። ብመንነቱ እንታይ ይመስል፣ ብባህርያቱ እንታይ ይመስል፣ ብግብርታቱ እንታይ ይመስል፣ ኣብ ዝመጽእ ክንቅጽሎ ኢና። ንኣምላኽ ኣቦኻ ፍለጦ ብዝብል ኣርእስቲ ቀዳማይ ክፋል ኣቕሪበ ኣለኹ። እግዚኣብሔር ይባርኩም፣ ጸጉ የብዝሓልኩም። መጽሓፍ ቅዱስ ኣንቢብኩም እዚ ኣምላኽ እዚ ብዛዕባኡ እንታይ ተዘሪቡ ዘሎ ክትፈልጥዎ ግዴታኹም እዩ። ተገንጺሉ ዘሎ መጽሓፍ ንዓኻትኩም እዩ እሞ ኣንብብዎ፣ ብኡ ኸዓ ተባረኹ፣ ፍለጥዎ። ዝወደሓንኩም። ኣሜን።